رب العالمين سبحانه وتعالى ኣብ ሱረት ኣልካህፍ ኢልካ፣ إذ أوى الفتية إلى الكهف ኢልካ። እዞም ፊትያ እዚኦም ሸባብ እዮም። እዚኦም እንታይ ኮይኖም ኣብቲ በዓቲ ካብ ሰብ ተፈልዮም? ምእንትን ዲኖም ካይትንከፍ ምእንታን። ርኢኻ ኣለኻ? ብዛዕባ ናይቲ ብድሆታት ትብሎ ዘለኹም። ሕጂ ነቲኦም ኣብ ውሽጢ ዓድና ዘለዉ ካልእ ርእሱ ዝሓዘ ጉዳይ እዩ። ላኪን ኣብ ካልእ ሃገራት ተሪኢኻዮ፣ እዚ ኩሉ ጌጋ ዝመርሕ ናይ ሓራም መንገዲ ተኸፊቱ ዘለዎ፣ ናይ ምፅያቕ መንገዲ ተኸፊቱ ዘለዎ፣ እቲ ኣብዋብ ኣልኸይር ደብልዎ ዘለዉ፣ ደፅብብዎ ዘለዉ ኩሉ ምእንትን እዚ መንእሰይ እዚ ክጠፍእ። ሊኣኑ ድኾነ ህዝቢ ዓንዲ ናይቲ ህዝቢ መንእሰያት እዮም። ሊኣኑ እቲ ዓቢ ኻላስ ናይ ኣኺሩ እዩ ዝኸይድ ዘሎ። እቲ መንእሰይ እሱ እቲ ሓላፍነት ዝስከም ዘሎ።